እቲ ኣብዚ መጀመርታ እንታይ ኣሎ ብደቂ ትጓሂ ናይ ክልቲ ስድራ ይርዳና እዩ ስምዑዎ ይግደፍ እግደፍ ካልኣይ ሳልሳይ ኣነ ቤቱ ክዕትወየ ታሪክ እዚ እዚ ኣብ ውሽጢ ኤርትራ እዚ ቴሌፎን ዝረኣዩ ናልዋሽ ብናይቱ ናይ ገለ ከይመስልኩም ኣብ ኤርትራ እዩ ዝፍለጥዎ ዓቕሎም ፀይብዎም ቤተሰብ እንታይ መዓት ወርደና ወደ እዩ እዛታ ወሳኢት ነበረት እያ እዚኣ ርኢኹማ ውንታይ ክጭነቕ ውዒሉ ስለዚ ከምዚ እቲ ስድራ ቤት ዘይፈልጥ ገይሮም ወሲዶሞ ፀኒሖም ስለዚ ከመይ ቲ ጉዳይ ኣቤልካ ወይ ካብቲ ወፅእ ክሳብ ዛ ሰዓት እዚኣ እንታይ ሓበሬታታት ኣሎ ኣብቲ ስድራ ከመይ ይመስል እዚ ትማሊ ተዘራረና ኣለካ ከመይ ቲ ኩነታት ነቲ ህዝቢ እቲ ክወፅእ ዝግብኦ ወካብ ክትዛረቦ ዝግባእካ ተዛሪብካ ኣብረካብረ ክነብሎ ኣሎ ማለት እዩ ቻይናል ርክብ ግብሪ ዩቱብ ቻይናል ርክብ ግብሪ ኣብ ዝሃለኽዮ ቦታ መፅእነ ክነውፅያክ እዩ ወይ ጋዶ ዓሻ ጥዒሞ ኣሎ ዘመት ዓሻ ከፊእዎ ኣሎ ኣየ ግደ ኣወፃእ ትርከቡ እየ ኣነ ገሪምኒ ዘለኹ ነዚ ስርዓት እዚ ትድግፉ እንዳተቃልዓ ከይዳ ኣለዎኑ ሰይደለም ኣለኹ ድሓን ወላ ሓንቲ ሰይደለ ኣለኹ ተጨዊዐ ከይዳ እዚኣ ርኢኹም ጨወይ ወስዶሞ ወሊዶም ላ ባህል ኣሎ ሜታ ድያ ዋላ የላ እንታይ ተፈሊጡ ውጢኢት ተቐቲላ ሱራ ቅልፅመይ ቅልፅምካ ኣሎም እዩ ሰብተሊካ በቃ ሰብ ንርአ በቃ ኣለኪምካ ትከይድ ኣለካ ከም ጌርካ ውሽጢ ዓዲ ወይ ተፀዊዕኻ ንክትከይድ ሞት እዩ ትመውት ኣለካ ማለት እዩ ኮ ፍርዲ ኣለና ኣብዚኣቶ ፀማ ወዲ ፀማሚ እዚኦም ሮማ እዩ ከለና ንብላዓይ ሮማይ ወይ ጉዳም ርኢና ከም ዘላ የረጋግፁኩም ነይሮም በቲ ሓደ ወገኖ ከዓኒ ኣብቲ ናይ መርድእ ተረድዮም ዶገዛ ብዛዕባ ውንታ ፍራሕ ኣሎ ኣ ኣብ ውሽጢ ኤርትራ ይርኢኹምዎ እዚ ኣነ ቀንዲ ማንም ሰብ ክፈልጦ ዝደሊ ነገር ሓፍተይ ሰላም ከማን ብሂወት ከም ዘለዋ ሰትራ ክንዲኹ
ብዙሓት ኣዋልድ ኣለዋ ብህወትኩም ዘለዋ ሕጂ ኣዝያ ኩላኩም ትሰምዖ ተዳለኹ ኮንኩም እታ ትማ ዝተዛረብኩኹም ቃላት ወይ ከዓ እዛ ቃል ናይ ኣብየት ትሰምዖ ኣለኹም ኣሕዋትና እሰብ ሰላምን ውንታን ጥራሕ ዘይኮና ብዙሓት ኣሕዋትና ከም ዘለዎ ኣብኡን ብህወት ከም ዘለዋ እውን ኣረጋጊፁ ኣሎ ብዝያዳ ምስ ምሕረታ ኣብ ፕራይቨት ክዘራረብሉ እዮም ኣብዚ ክዘራረብሉ ዘይደሊ ነገር ስለዝኾነ ንድሕነት ብዙሓት ሰባት ውፅ ክብሎም እየ ሕጂ እዞም ጨነውቲ ክልተው ኣለዉ ኣብዚ ዘለና ተዓዘብቲ ካኒ ነስድራ እዚ እንታይ ና ክንሕግዞ ንኽእል ወንካ እቲ ህዝቢ እንታይ ክሕግዞ ዝኽእል ዋላ ለኪንኩም ውፅ ክብሎም ባልዎም ብዙሕ ገንዘብ ውን ጠፊ ኣሎ ጓልኩም ክንቦኩም ከምዝሃቡና ብዙሕ ነገራት ኣሎ ስለዚ ኣነ ጫፍጫፍቱ ክፈልኩም ዘለኹም ሓፈሻዊ ግን እዚ ዝብለኩም ዘሎ እዩ ኣቤል ሓውና ስለዚ ኣሕዋት ዝያታ ኣዛራቢታ ንስ ኮይና ዘላ እቲ መደምደምታ ናይ ኣቤል ሓውና ወንካ ትርባዕተ ለጥሂቡ ዘለካ እዛ ዝሰማዕኩማ ሕጂ ማለት እዩ ውንቲ ሓፍትና ይኹን እተን ካልኦት ብህወት ከም ዘለዋ ካብ ራሻይዳ ሓደ ላይ ናይ ውንታ ማለት እዩ ናይ ሓፍቶም ኣይ ውርደትዎ ክልተ ቆልዑ ዝወኣይ ውርደት እዮም በፂሖሞ ዘለዉ ስለዚ እዚ ነገራት እዚ ኩላህና ስለዚ ኩላና ብኸመይ ንሕግዞም ነዞም ክልተ ቤተሰብ እዚኦም ነዞም ክልተ ስድራ እዚኦም እተን ተጨወዮም ዘለዋ ኣሕዋትና እውን ንዖም ጥራሕ ይኮና ኣሕዋቶም ንዓና ውን ኣሕዋትና እየን ስለዚ እሞ ከዓኒ እቲ ተኣምር ነገር ማለት እዩ እቲ ኣብዘስደምን ነገር ኣብ ውሽጢ ኤርትራ እንተ ብጣዕሚ እዩ ዋላ ንክትዛረበሉ እዩ ዘሰምደካ ማለት እዩ ኤርትራ ይወፃና ኣለዋ እቲ ሓበሬታ መዓልታ እውን ናብቲ ስድራ ዝመፅውን ኣብ ሱዳን ወን ከዓኒ ኣብ ሶማል ተራ ኣይኮነን ኣብ ውሽጢ ኤርትራ እዩ ዝበሃል ዘሎ ስለዚ ካብዚ ንኒ ንኩሉ ሰብ ብርዩ እቲ ሰብ ክዛርብዎ ዝግብኦም ተዛሪቦምና ኣለዉ ተረፍ ናይቲ ህዝቢ እዩ እትብሎ ነገር እተሎ ቀፅል ኣቤል ሓው እንታይ ክብለካ ከላስ ፍራሕ ደ የለንዋ ቀኒልና ደቀይ ኣሕዋት ኣዝ ሕጂ ሓደ ነገር ክረዳኩም እየ እዞም ስድራ እዚኦም እዞም ክልተ ሰባት እዚኦም ምሕረትኣብን ኣብየንን ኣይተረኽቡን ከም ዓበይቲ ኣሕዋትን መተን ንሶም እዮም እቲ ጉዳይ በቢቦቶም ኮይኖም ዝከታተልዎ ዘለዉ ኣብልን ምሕረትኣብን ኣይተረኽቡን ንኣቤል ዝመፆ ዘሎ ዘረባ እዛ ሰብ እዚኣ ውንታ ሓፍቶምን እተንካሎት ኣሕዋትና ካብቲ ዝነበሮ ሰበይት ወፅአን ንራሻይዳ ከም ዝተዋሃባ ስምዕዋይግደምእዚ ግለፅ ኣሎ ንዳሰላ ኣብ ውሽጢ ኤርትራ እዩ እዚ ቴሌፎን ዝረኣይዎ ኣብ ተፈላለየ እስር ቤት ኣበይ ቦታ ከም ዘለዋ ብንፁር ሓበሬታ ይብሎምን ግን ኣብ ተፈላለየ ቦታ ከም ዘሎ እዩ ስለዚ ኣብታይ ፅሑፍሎም ኣብራሻዳ ተልዋላታይ ዝሕባ ምስጢራ ኣሎ ከምዘሎ ትብሉ ኣለኹም ቶንኮም ትብሉ ዘለኹም ንዓኹም ምልከት እዞም ሰባት እዚኣቶም ግን እዞም ስድራ እዚኦም እሶም እዮም ሓሚሞም ዘለዉ እሶም እዮም ቆሲሎም ዘለዉ ንሕና ክንገብሮ ዝግባኣልና ክንሕግዝ ብኸመይ መንገዲ ኢና ክንሕግዝ ክእሉ ምናልባት ኣብቲ ከባቢ ዋርድያ ዝነብሩ ኣተኸየጥፍዋ ንዓኻ ውን ንዓኻ ተጠንቀቕ ብዙሓት ሰባት ነዚ ምስጢር ሒዞም እዮጥፍወዮም ነዚ ከዓ ሕጂ ምሶም ምስጢር እዚ ክንተሓጋገዝ ነዞም ስድራ እዚኦም ከዓ ሓደ ጭቡ ዝኾነ ነገር ሂድና እዘን ኣሕዋትና ዝቃልዓሉ መንገዲ ክንገብር እቲ ሓሳብ እቲ መደምደምታ ግን እዘን ሰባት እዚኣትን ከምዘይሞታ ኣብሪልኩም ኣሎ ኣርባዕተ ነጥቢ ሂብኩም ኣሎ ኣርባዕተ ነጥቢ እዚ እቲ ኣዛራብ ኣርእስቲ ኮይኑ ዝነበረ ካብትማሊ ማለት እዩ ብኸመይ ካ እዚ ጉዳይ እዚ ኣዛራብ ክኸውን ክኢሉ ንእሽተ ሓዉ ንኣቤል ቀልጢፉ ሼር ምስ በሎ ብዙሕ ሰብ ክዛረብ ውዒሉ ኣነ ንኣቤል እንተራዳዲና ከዓ ነቲ ነገር ከም ዘላታ ትማሊ ዓኒ ሕሊፈልኩም ማለት እዩ ስለዚ ኣቤል ሓዋ ንዊንታ ኣበራ እዩ እቲ ዝሰማዕኩሞ ከዓኒ ሓዋንዊንቲ ኣበራ ኣይቤል ኣረታሰሚዖም ኦልሞስት ነቲ ጉዳይ ይካታተልዎ ነይሮም ኣበራ ሰልችዎም ነይሩ እዩ በዚ ጉዳይ እዚ ሓንሳብ ሞይታ ሓንሳብ ኣላ ሓንሳብ ሰለሃቡ ሓንሳብ ከምዚ እንዳተባሃለ ማለት እዩ እዚ ስራሕ ሽፍተ ወይ ጋዶ
سمعوا وين قدر سلتي تاتو اللي عم زل سباتياتن اوشت ايرترا الواح اوشت ايرترا الواح سلازي اوشت ايرترا ترا الواح وينن اكاري زلبر ما سبات بخمي نزمي ستير زغنو تسانو كلكان نتزبي ملكت تا عنخ قبرا زخل هزو دا فريحين دي انت هكبر الك يا اخي فلت الله لا هاي ما عاد يدك اي فرحنا كويلو من الصبرة فرحنا تاي كبرت بلا نايلو بينا يكون وصي له نقول انه مش الله عصر تكتب والله خبي حمبرتي خبلي بان كل دولة الخو فرحنا حانتي عالو قد زهد هاي ما عاد يدك اي داولوك صار الساعه تزيد من 9 عام تملو التحليل مو مالو لذلك متدرع على انقعص هوادك مستر سقا خندي سقا بهيك لا بديش خيد يما حتى لا تخرخ وعز قلبي لا لهم عندي هجه تدي قيرو تا يلط لهم الكانا Thank you. Bye. Amen. Go with.